ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣብ ዩክሬን ዝርከቡ ተጋሩ ዘለውዎ ኣሰካፊ ኩነታት ምግላጾም፣ ሰራዊት ዩክሬን ንሰራዊት ሩስያ ወራር ናይ ምፍጻም ንጥፈታቱ የዝሕል ምህላዉ ምሕባሩ፣ ብሰንኪ ኲናት ሩስያን ዩክሬንን ዓለማዊ ቅልውላው መግቢ ከየጋጥም ምስግኡ፣ ሩስያ ብዛዕባ ሓድሽ እገዳ ነዳዲ የሕሊፋቶ ዘላ መጠንቀቕታን ፕሬዚደንት ዩክሬን ዝሃቦ መግለጽን ካልእን ዘድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ሎሚ ንመበል 13 መዓልቱ ቀጺሉሉ ኣብ ዘሎ ግዜ፣ ኣብ ዩክሬን ብዝተፈላለየ ምኽንያት ዝመጹ ተጋሩ ኣብ ኣሰካፊ ኩነታት ከም ዘለዉ ተዛሪቦም። ማዕከን ዜና ድምጺ ኣሜሪካ ክልተ ሽሞም ክጥቀሱ ፍቓደኛታት ምስ ዘይኮኑ ተጋሩ ኣብ ዝገበሮ ናይ ቴሌፎን ርክብ፣ እታ ጓል ኣንስተይቲ ናብ ዩክሬን ብትምህርቲ ድሕሪ ምምጻኣ ኣብ ዩክሬን ንዓመት ተማሂራ፣ ካብኡ ንደሓር ድማ ናይ ትምህርቲ ክፍሊት ልዕሊ ዓቕማ ምስ ኮነ ናብ ሮማንያ ከም ዝኸደት፣ ካብኡ ተታሒዛ ግና ናብ ዩክሬን ከም ዝተመለሰት ክትዛረብ እንከላ፣ ኣብዚ እዋን ድማ ኣብቲ መዓስከር ዝብልዎ ግን ከኣ ተፈሪድካ እትኣትዎ መዳጎኒ ማእከል ዝኾነ ከም ዘላ፣ ኣብቲ ከባቢ ከኣ ናይ ዩክሬን ወተሃደራት ዓሪዶም ጎዳጉዲ ኩዒቶም ከም ዘለዉ፣ እቲ ኲናት ከኣ ናብኦም ምምጽኡ ከም ዘይተርፎ ገሚቶም ኣብ ከቢድ ፍርሒ ከም ዘለዉ እያ ገሊጻ። እቲ ሽሙ ክጥቀስ ዘይደለየ ወዲ ተባዕታይ ድማ ንሱ እውን ተፈሪዱ ኣብቲ መዓስከር ተኣሲሩ ድሕሪ ምጽናሕ ምስ ወጸ ናብ ፖላንድ ኣትዩ፣ ኣብዚ እዋን ከኣ ናብ ቤልጁም በጺሑ ከም ዘሎ ክዛረብ እንከሎ፣ ኣብቲ ዝነበረሉ መዓስከር ግና ገና ዝተዳጎኑ ብዙሓት ከም ዘለዉ ተዛሪቡ እዩ ዝርከብ። ሰራዊት ምክልኻል ዩክሬን ኣብ ዝሃቦ እዋናዊ ሓበሬታ፣ ጸላኢ ወራር ናይ ምፍጻም ንጥፈታቱ ቀጺሉሉ ይርከብ፣ ግን ከኣ ናህሪ ገስጋስ ወተሃደራቱ ኣዝዩ ዝሑል ኮይኑ ኣሎ ኢሉ። ኣብቲ 13 መዓልታት ኣቑጺሩ ዘሎ ወራር ሩስያ ብወገን ኣዛዚ ሓይልታት ዩክሬን ዝተዋህበ መግለጺ፣ ወተሃደራቱ ኣብ ደቡባውን ምብራቓውን ሰሜናውን ኣንፈታት ኣንጻር ሩስያ ይከላኸሉ ምህላዎም ኣፍሊጡ። ርእሰ ከተማ ኪየቭ ከምኡ ድማ ኣብ ዶብ ሩስያ ዘላ ሰሜናዊት ከተማ ኸርኬቭን ክሳብ ሎሚ ኣብ ኢድ ዩክሬናውያን እየን ዝርከባ። ሓይሊ ምክልኻል መጥቃዕቲ ኣየር ዩክሬን ነቶም ብወገን ሩስያ ዝፍነዉ ሚሳይላትን ቦምባታትን ነፈርትን የምክኑ ምህላዎም እውን ሰራዊት ምክልኻል እታ ሃገር ሓቢሩ ኣሎ። እዚ ናይ ዩክሬን ሰራዊት ምክልኻል ኣብ መግለጺኡ፣ እቶም ወረርቲ ሞራሎም ወዲቑ ኣሎ፣ ናብ ዝምታን ጥሕሰት ዓለም ለኻዊ ሕግታትን ሰብኣዊ ሕግታትን ኣትዮም ኣለዉ ክብል ድማ ከሲሱ ኣሎ። ገለ ብሩስያ ዝተወደቡ ጉጅለታት ኣብተን ዝተቖጻጸርወን ከተማታት ጽልዋ ንምፍጣር ናይ ፕሮፓጋንዳ ንጥፈታት ከካይዱ ከም ዝጀመሩ እውን ሰራዊት ዩክሬን ይኸስስ። ካልእ ምስዚ ዘሎ ኲናት ብዝተሓሓዝ ድማ ሩስያ ሃገራት ምዕራብ ኣብ ልዕሊ ነዳዲኣ እገዳ ምንባር እንድሕር ቀጺለን ናብ ጀርመን ዝዝርጋሕ ቀንዲ መስመር ጋዝ ክትዓጽዎ ከም እትኽእል ኣጠንቂቓ። ምኽትል ቀዳማይ ሚኒስተር ኣሌክሳንደር ኖቫክ ናይ ሩስያ ነዳዲ ምንጻግ ኣብ ዕዳጋ ዓለም ኣዕናዊ መዘዝ ከስዕብ እዩ ብምባል ዋጋ ሓደ በርሚል ነዳዲ ናብ 300 ዶላር ክዓርግ ከም ዝኽእል ኣጠንቂቑ ኣሎ። ሩስያ ኣብ ልዕሊ ዩክሬን ወራር ምፍጻማ ስዒቡ ኣሜሪካ ምስ መሻርኽታ ኣብ ቀረብ ነዳዲ እገዳ ንምንባር ክትዘራረብ እያ ጸኒሓ። ጀርመንን ኔዘርላንድስን ግና ነቲ ትማሊ ሰኑይ ኣብ ልዕሊ ቀረብ ነዳዲ ሩስያ እገዳ ንምንባር ተወጢኑ ዝነበረ ትልሚ ክነጽግኦ እየን ተራእየን። ሕብረት ኤውሮጳ ኣስታት 40 ሚእታዊት ጋዝን 30 ሚእታዊት ነዳድን ካብ ሩስያ ከም ዝረክብ፣ ቀረባት ሩስያ እንድሕር ተኾሊፉ ከኣ ነዚ ዝትክእ ከም ዘየለ እዩ ዝግለጽ። ኣሌክሳንደር ኖቫክ ኣብ ሃገራዊ ቴሌቪዥን ሩስያ ቀሪቡ ኣብ ዘሕለፎ መልእኽቲ፣ ኣብ ዕዳጋታት ኤውሮጳ ነዳዲ ሩስያ ብቕልጡፍ ክትካእ ዘይሕሰብ እዩ፣ ዓመታት ክወስድ እዩ፣ ንኤውሮጳውያን ተጠቀምቲ ድማ ኣዝዩ ክቡር ክኸውን እዩ፣ ኣብ መወዳእታ በዚ ሳዕቤን ኣዝዮም ክህሰዩ እዮም ክብል ኣጠንቂቑ። እቲ ምኽትል ቀዳማይ ሚኒስተር ነቲ ጀርመን ንምድስካል ፍቓድ መስመር ትሕቲ ባሕሪ ኖርድ ስትሪም 2 ዝሃበቶ ውሳነ ኣመልኪቱ፣ ኣብ ነዳዲ ዝግበር እገዳ ሕነ ምፍዳይ ከስዕብ ይኽእል እዩ ኢሉ። ኖርድ ስትሪም 2 ካብ ሩስያዊት ወደብ ሳይንት ፒተርስበርግ ናብ ላምቢን ጀርመን ጋዝ ንምልኣኽ ዝተሰርሐ ብትሕቲ ባሕሪ ባልቲክ ንኣስታት 1200 ኪሎ ሜተር ዝዝርጋሕ መስመር ነዳዲ እዩ። እቲ 10 ቢልዮን ዩሮ ወጻኢ ዝተገብረሉ ፕሮጀክት ኣብ ዝሓለፈ ወርሒ መስከረም እዩ ተዛዚሙ። ንፍርቂ ወጻኢ እቲ ፕሮጀክት ብመንግስቲ ሩስያ ዝውነን ገዚፍ ኩባንያ ነዳዲ ጋዝፕሮም ክሽፍኖ እንከሎ፣ እቲ ዝተረፈ ፍርቂ ከኣ ከም ሼልን ኤንጂን ዝኣመሰሉ ኩባንያታት ጸዓት ምዕራብ እዮም መዊሎሞ። እቲ መስመር ነዳዲ ዛጊት ናይ ስራሕ ፍቓድ ዘይረኸበ ኮይኑ፣ ሩስያ ንተነጸልቲ ዞባታት ምብራቕ ዩክሬን ኣፍልጦ ድሕሪ ምሃባ፣ ሰራዊት ምልኣኻን ስዒቡ ጀርመን ፍቓድ ምሃብ ከሊኣቶ እያ። ኣሌክሳንደር ኖቫክ ተመሳሳሊ ውሳነ ናይ ምውሳድን ኣብ መስመር ነዳዲ ኖርድ ስትሪም 1 ድማ እገዳ ናይ ምንባርን መሰል ኣለና ክብል እውን ኣጠንቂቑ ኣሎ። ሩስያ ቀዳመይቲ ኣፍራይት ባህርያዊ ጋዝን ካልኣይቲ ኣፍራይት ዘይተጻረየ ነዳድን ኮይና፣ ዝኾነ ኣብ ልዕሊ ኢንዱስትሪ ጸዓት ሩስያ ዝግበር ማዕቐብ ከኣ ንቆጠባ እታ ሃገር ክጎድኦ ከም ዝኽእል እዩ ዝግለጽ። ዩክሬን ምዕራባውያን ሃገራት ኣብ ልዕሊ ሩስያ ከምዚ ዓይነት እገዳ ከጽድቓ ክትምሕጸነን እኳ እንተጸንሐት፣ ጠንቂ ምንሃር ዋጋታት ከይከውን ግና ተሰጊኡ ኣሎ። ትማሊ ሰኑይ ኣሜሪካ ኣብቲ ሩስያ ናብ ካልኦት ሃገራት እተቕርቦ ነዳዲ ገደብ ንምንባር ዝርርብ ከም ዘካየደት ድሕሪ ምግላጻ፣ ኣብ ውሽጢ 14 ዓመታት ንመጀመርታ ግዜ ዋጋ ሓደ በርሚል ነዳዲ ናብ 140 ዶላር ክብ ኢሉ ኣሎ። ኣሜሪካ ምስ መሻርኽታ በዚ እገዳ ክትቅጽል ከም እትኽእል፣ 3 ሚእታዊት ነዳዲ ጥራሕ ካብ ሩስያ ከም እትረክብን ማዕከን ዜና ሮይተርስ ጸብጺቡ። እዚ ይኹን እምበር፣ ጀርመን ነቲ ኣብ ልዕሊ ጸዓት ሩስያ ሰፊሕ እገዳ ምንባር ዝብል ሓሳብ ሰሪዛቶ ኣላ። ቻንሰለር ጀርመን ኦላፍ ስኮልዝ፣ ኤውሮጳ ኣብዚ እዋን ቀረቡ ቀረቡ ዘውሕሰሉ ካልእ መንገዲ ስለ ዘየለ ኣብ ልዕሊ ጸዓት ሩስያ ማዕቐባት ከይንበር ብፍላጥ ኢና ናጻ ጌርናዮ ኢሉ። ፕሬዚደንት ዩክሬን ቮሎዲሚር ዘለንስኪ ብወገኑ ነቲ ኲናት ብዓወት ንምዝዛም ካብ ከተማ ኪየቭ ከም ዘይወጽእ ኣፍሊጡ ኣሎ። ንሱ ብቪድዮ ኣብ ዝዘርግሖ ሓድሽ መልእኽቲ ኣብቲ ኣብ ከተማ ኪየቭ ዝርከብ ቤት ጽሕፈቱ ከም ዝጸንሕ እዩ ሓቢሩ። ኣይሕባእን፣ ዝፈርሖ የብለይን፣ እዚ ኲናት ብዓወት ክዛዘም ኣድላይ ክሳብ ዝኾነ ክብል እውን ተዛሪቡ። እቲ መልእኽቲ ትማሊ ሰኑይ ምሸት ብቪድዮ ከም ዝተቐድሐ መረጋገጺ ከቕርብ ዝደለየ ዘለንስኪ ኣብ ርእሰ ከተማ ካብ ዝርከብ ቤት ጽሕፈቱ ኮይኑ ኪየቭ ምሸት እንታይ ከም እትመስል ከርኢ እዩ ፈቲኑ። ኣብ ውድብ ሕቡራት ሃገራት ሓላፊ ሰብኣዊ ሓገዛት ማርቲን ግሪፊትስ ዩክሬንን ሩስያን ነቶም ካብ ኲናት ዝሃድሙ ዘለዉ ሰላማውያን ሰባት መውጽኢ መንገዲ ከውሕሳ ምሕጽንታ ኣቕሪቡ። ሩስያ እትፍንዎ ከበድቲ ኣጽዋራትን እተካይዶም ዘላ ደብዳብ ነፈርትን ሰላማውያን ሰባት ብፍላይ ድማ ካብ ከተማታት ኪየቭ፣ ማሪዮፖል፣ ሳሚን ኬርኪቭን ክወጹ ከም ዘይከኣሉ ሰበ ስልጣን ዩክሬን ይኸሱ። ሩስያ ብወገና ሰብኣዊ ኮሪደራት ንምኽፋት ድልውቲ ከም ዝኾነት ሎሚ ሰሉስ ማዕከናት ዜና እታ ሃገር ኣብ ምግላጽ ይርከባ። መንግስቲ ሩስያ ሰላማውያን ሰባት ዝወጽሉ ዕድል ዘፍቅድ ውጥን ኣቕሪቡ እኳ እንተነበረ፣ ብወገን ሰበ ስልጣን ዩክሬን ግን ተቐባልነት ከይረኸበ እዩ ጸኒሑ። ዩክሬን ነቲ ውጥን ዘይተቐበለትሉ ምኽንያት ድማ እቶም ሰላማውያን ሰባት ዝወጽሉ መንገዲ ናብ ሩስያን ፈታዊታ ዝኾነትን ቤላሩስ ጥራሕ ዝወስድ እዩ ብዝብል ምኽንያት እዩ። እዚ ከምዚ ኢሉ እንከሎ ድማ ሓላፊ ፕሮግራም መግቢ ዓለም ዴቪድ ቢስለይ እቲ ዝካየድ ዘሎ ኲናት ዩክሬንን ሩስያን ንዋጋ መግቢ ኣዝዩ ክውስኽ ከም ዝገብሮን ብፍላይ ከኣ ኣብ ድኻታት ሃገራት ሓያል ጽልዋ ከም ዝህልዎን ኣጠንቂቑ። ዩክሬንን ሩስያን መሰረታውያን መግብታት ሰደድ ብምግባር ዝፍለጣ ሃገራት እየን። እቲ ኣብዚ እዋን ተወሊዑ ዘሎ ኲናት ድማ ንፍርያት ሕርሻ ከም ዝጸልዎን ዋጋ ክውስኽ ከም ዝገብሮን ይግለጽ። ቢስለይ ከም ዝበሎ ድማ እዚ ኩነታት ብደረጃ ዓለም ብዙሓት ሰባት ኣብ ሓደጋ ጥሜት ከውድቕ ይኽእል እዩ ኢሉ ኣሎ። ሩስያ ናብ ዕዳጋ ዓለም ካብ ዝቕረብ ስርናይ ዳርጋ እቲ ርብዒ፣ ከምኡ ድማ ፍርቂ ካብ ዘርእን ዘይትን እያ ትሽፍን። ዩክሬን ብወገና ብደረጃ ዓለም ኣዝዩ ዝለዓለ ምህርቲ ዕፉን ብምቕራብ እያ ትፍለጥ። እቲ ኣብ መንጎ ክልቲኣን ሃገራት ተወሊዑ ዘሎ ኲናት ንፍርያት እኽሊ ክጸልዎን ንዋጋ ስርናይ ድማ ብደረጃ ዓለም ዕጽፊ ከብጽሖ ከም ዝኽእል ተንተንቲ ይሕብሩ። ምስ ቢቢሲ ቃለ መሕተት ዘካየደ ሓላፊ ፕሮግራም ዓለም ቢስለይ፣ ሩስያ ኣብ ልዕሊ ዩክሬን ወራር ቅድሚ ምፍጻማ ኣብ ዝሓለፉ ኣርባዕተ ዓመታት ብዝሒ ናይቶም ብደረጃ ዓለም ንጥሜት ዝተቓልዑ ሰባት ካብ 80 ሚልዮን ናብ 276 ሚልዮን በጺሖም ምንባሮም ኣረዲኡ። ነዚ ምኽንያታት ዝበሎም ድማ ጎንጽታት፣ ክሊማዊ ለውጥን ለበዳ ኮሮና ቫይረስን እዮም ኢሉ። ሊባኖስ 50 ሚእታዊት ኣእካል ካብ ዩክሬን ከም እትወስድ ወይ ከም እትረክብ ዝሓበረ እቲ ሓላፊ፣ የመን፣ ሶርያን ቱኒዝያን እውን ኣብታ ሃገር ጽግዕተኛታት እየን ኢሉ። ከም ዝፍለጥ ሓላፊ ናይቲ ኣብ ዓለም ዓበይቲ ካብ ዝበሃሉ ኩባንያታት ምፍራይ ድኹዒ ሓደ ዝኾነ ሲቪየንቶረ ሆልዘሴር፣ ኲናት ዩክሬን ኣብ ዓለማዊ ቀረብን ዋጋን መግቢ ከቢድ ዝኾነ ሕንፍሽፍሽ ከኸትል ምዃኑ እዩ ተዛሪቡ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።